ሰላም፣ ከመይ ትቕንዩ? ኣብ ውሽጥን ወጻእን ብምዃን መደባት ድምጺ ሓፋሽ ኤርትራ ኣብ ምክትታል ዘለኹም ክቡራትን ክቡራን ሰማዕትና፣ ንሎሚ ብምትሕብባር ኮሚሽን ባህልን ስፖርትን ኤርትራ እናተዳለወ ዝቐርብ መደብ ስነ ቅርሲ ናባኹም ከነብሎ ኢና። ናይ ሎሚ ኣርእስትና መለኸት ህጹጽ ዕቃበ ዘድልያ ያታዊት መሳርሒት ሙዚቃ ዝብል እዩ። ንምክትታልኩም ብኽብሪ እናዓደምኩ ናብ ሰፍሒ መደብ ከስግረኩም። መለኸት ሓንቲ ካብተን ኣብ ብሄረ ትግርኛ ነዊሕ ዕድመ ዘለወን ያታዊት መሳርሒት ሙዚቃ እያ። እዛ ብትንፋስ ወይ ብምንፋሕ እትጽወት ዓይነት መሳርሒት ኣብ ብዙሕ ዓይነት ቅድታት ሙዚቃን ዝተፈላለዩ ማሕበራዊ መዓላታትን ናይቲ ሕብረተሰብ እተገልግል ፍትውትን ክብርትን መሳርሒት እያ። ንነዊሕ ዘመናት ድማ ካብ ወለዶ ናብ ወለዶ እናተመሓላለፈት ክትመጽእ ዝጸንሐት ከኣ እያ። እዛ መሳርሒት በዚ ዘለዋ ባህላዊ ኣገዳስነት ኣብቲ ሕብረተሰብ ከም ክብርቲ መሳርሒ እያ እትቑጸር። ኣብ ዓበይቲ መንፈሳውን ባህላውን ኣጋጣሚታት ዝወሃባ ድማ ልዑል ክብሪ እዩ። ሓደ ካብዚ ፍሉይ ቦታ ዘውህባ ምኽንያታት ድማ ኣብቲ ኣብ ሕብረተሰብ ነዊሕ ዘመናት ዘቑጸረት ምዃና፣ ኣመጻጽኣ እውን ፍሉይ ሃይማኖታዊ ዕላማ ዘሰነየ ኣፈ ታሪኽ ስለ ዘለዎ እዩ። ተጻዋታይ እዛ መሳርሒ ሙዚቃ ዝኾነ ኣቶ ኣብርሃም ተኽለማርያም ብዛዕባ እዚ ክገልጽ እንከሎ፣ ዕድመ መለኸት ዋላ እኳ ብንጹር ክንዚ 100 ዓመት ወይ 1000 ዓመት ክብል እንተዘይከኣልና፣ ታቦት ንኸተሰኒ ካብ ኢየሩሳሌም ናብ ከባቢና ዝመጸት ምዃና እዩ ዝዝንቶ። በዚ ምኽንያት ድማ ክሳብ እዚ ሕጂ እዋን ሓድሽ ታቦት ይኣቱ እንተ ደኣ ሃልዩ ወይ ኣብ ሓደ ቦታ ናብ ካልእ ይንቀሳቐስ እንተ ደኣ ሃልዩ ግድን ብመለኸት ክስነ ኣለዎ። ብዘይካዚ ከም መቐበሊ ክቡራት ኣጋይሽን ነገስታትን ኮይና እውን ተገልግል ከም ዝነበረት ይዝንቶ። እዛ ዘመናት ዘቑጸረት ያታዊት መሳርሒት ሙዚቃ በብቑሩብ ካብ መንፈሳዊ በዓላት ሰጊራ ናብ ዝተፈላለዩ ባህላዊ ኣጋጣሚታትን ጽምብላት እውን ዕዙዝ ተራ ክትጻወት እያ ጀሚራ። እቲ እተውጽኦ ድምጺ ዓብላልን ማራኽን ብምዃኑ ድማ መለኸት ዝብል ስም ከም ዝወነነት ኣቶ ኣብርሃም ብተወሳኺ የብርህ። መለኸት 1 ሜትሮን 25 ንውሓት ዘለዋ መሳርሒት ሙዚቃ እያ። ብያታዊ ኣገባብ ኣሰራርሓ ካብ ዓርቃይን ቅርሃን ዝተባህሉ ዓይነታት ኣእዋም ተጸሪባ ትስራሕ ኮይና፣ ኣብ ጫፍ ዝርከብ መጉልሒ ድምጺ ጥሩምባ ድማ ካብ ሓጺን ይስራሕ። መለኸት እምብዛ ነዊሕ መሳርሒት ሙዚቃ እያ። ከምኡ ብምዃና ብኽልተ ኣእዳው ንቑመት ብምትሓዝ እናነፋሕኻን እናተወዛወዝካን እያ ትጽወት። መለኸት ከም መሳርሒት ሙዚቃ ሰለስተ ድሕሪ ሓደ ዝገጣጠም ክፋላት ኣለዋ። እቲ ቀዳማይ ኣብ ላዕሊ ዝርከብ ንመንፍሒ ዘገልግልን ኮይኑ ጎረሮ ተባሂሉ ይፍለጥ። ካብኡ ስዒቡ ጽብብ ዝበለ ነዊሕ ቱቦ ይርከብ። እዚ ንመተሓላለፊ ትንፋስ ዘገልግል እዩ። ኣብ ዳሕረዋይ ጫፍ ድማ ወሃብ ድምጺ ተባሂሉ ዝፍለጥ መቃልሒ ድምጺ ቤል ይርከባ። ንመሸፈኒ ናይዚ ቱቦ ዘገልግል ካብ ቆርበት ብዕራይ ዝተሰርሐ መከላኸሊ፣ ከምኡውን ንመመላኽዕን መተሓዝን ዘገልግል መሸፈኒ ጨርቂ እውን ክፋል ናይዛ መሳርሒ ሙዚቃ እዩ። እዛ መሳርሒት ካብ ሻምብቆ ብዝተፈላለየ መገዲ ድምጺ ንምልዋጥ ዘገልግል ነዃላት የብላን። ሓደ ነዊሕ ጓንጓ ቱቦ ዝሓዘት እያ። ብራኸታት ድምጺ ማለት ምቕጣን ምርጓድን ድምጺ ንምፍጣር ኣብ መልሓስ ይምርኮስ። ዓውታን ምትሓትን ድምጺ ንምፍጣር ድማ ኣብ ሓይሊ ትንፋስ ትምርኮስ። እዛ መሳርሒት ሙዚቃ ከም ናይ ዘመናዊ ጥሩምባ ትራምፔት ስልቲ ኣነፋፍሓ ብምጥቃም እያ ትጽወት። ጸወታ መለኸት ዝተፈላለዩ ዓይነት ቅኒታት ድምጽን ክፈጥራ ዝኽእላ ክልተ መለኸት ብምውሃድ እዩ ዝጽወት። እታ ሓንቲ ሓፋስ ድምጻ ኣበጋሲ ሙዚቃ ትህብ ኮይና ቀንቃኒት ተባሂላ ትፍለጥ። እታ ካልኣይቲ ድማ ንዓኣ ስዒባ እትቕበል ቀጢን ድምጺ ዘለዋ እያ። ተቐባሊት ድማ ትበሃል። ክልቲኤን ንሓድሕደን ብምምላእ ዝፈጥርኦ ውህደት ድምጺ ሙዚቃ ይፍጠር። እዘን ጽምድታት መለኸት ድማ ኩሉ ሳዕ ተመዛዘንቲ ኮይነን ይቕጽላ። ዋላ ኣብ ብዝሒ ተጻወቲ መለኸት ዝህልወሉ እዋናት እውን እንተኾነ፣ ፍርቀን ቀንቀንቲ፣ ፍርቀን ድማ ተቐበልቲ ክኾና ይግብአን። ንነዊሕ ዘመናት ብኸምዚ ዓይነት ኣሰራርዓ እዩ ክጽወት ጸኒሑ። መለኸት ኣብ ብዙሕ ዓይነታት ጸወታታት ብሄረ ትግርኛ ኣገዳሲ ተራ ትጽወት መሳርሒ እያ። ንምጽዋታ ግን ካብ ዝበዝሓ ዝኸበደትን ሓይሊ እትደልን እያ። ክኢላታት ናይዛ መሳርሒት ድማ እኹል ሓይሊ ክረኽቡ መታን ምሩጽ ምግብታት ከም ዝቕረበሎም እዩ ዝግበር። ከም መዓር፣ ጠስሚ፣ ርግኦን በርበረ ዘይብሉ ስጋን ይዳለወሎም። ብዘይካዚ ከም ሜስን ስዋን እውን ይእንገዱ። እተን መሳርሒ ሙዚቃ እውን ብቕዓተን ቀጻልነትን ክሕሎ መታን ሓደ ኩባያ ጠስሚ ወይ ስብሒ ከም ዝሰትያ እዩ ዝግበር። ብፍላይ ነቲ ካብ ኦም ዝስራሕ ክፋል ኣገዳሲ ይገብሮ። እቲ ዕንጨይቲ ብፍልሖ ይኹን ብኣናጹ መታን ከይብላዕ። ኣገዳስነት መለኸት ልዑል እዩ። ኣብ ብዙሕ ማሕበራዊ ኣጋጣሚታት ብሄረ ትግርኛ ትጽወት። ኣብ እዋን ሓጎስ ከም ጽምብል መርዓን ካልኦት ውራያትን እውን እዛ መሳርሒት ኣገዳሲ ተራ ኣለዋ። ኣብ ስነ ስርዓት ቀብሪ ክብሪ ዘለዎ ሰብ እውን ከም መሰነይታ ናይቲ ስነ ስርዓት ተገልግል። ኣብ ህጹጽ ኩነታት ክተት እውን ከም ነጋሪት ተገልግል። እዛ መሳርሒት ሙዚቃ ብጽቡቕ እንተተነፊሓ ክሳብ 11 ኪሎ ሜተር ከተስምዕ ከም ትኽእል እውን ሓደ ካብ ተጻወትቲ መለኸት ዝኾነ ምሕረቱ ተኽለማርያም ይገልጽ። ብዘይካዚ ከምቲ ኣቐዲመ ክገልጾ ዝጸናሕኩ ኣብ ዝተፈላለዩ ሃይማኖታዊ ጽምብላት እውን ናይ ክብሪ መሳርሒት ኮይና እያ ተገልግል። እዛ መሳርሒት ዋላ እኳ ከም ክራር፣ ጭራዋጣ፣ ከበሮ ምስ ዝኣመሰሉ ካልኦት ያታዊ መሳርሒታት ሙዚቃ ተወሃሂዳ ትጽወት እንተኾነት፣ ኣብዞም ኣጋጣሚታት እትጽወቶም ዓይነታት ቅድታት ሙዚቃ ዝተፈላለዩ እዩ። መምስ ኣጋጣሚታቱ ድማ ዝተፈላለዩ ቅድታት ይቐርብ። ንገለ ካብቶም ብመለኸት ዝጽወቱ ንምርኣይ፣ ቀዳማይ ኩዳ ወይ ጓይላ፣ ኣብ እዋን መርዓ ናይ ሓጎስ ጽምብላትን ዝጽወት ጸወታ እዩ። ምስ ካልኦት መሳርሒታት ሙዚቃ ብምውሃድ ፍሉይ ተራን ብምውሳድ ድማ ተጻወትቲ መለኸት ነቲ ሃዋህው የዳምቕዎ። ካልኣይ ተሓምበለ። እዚ ዝበዝሐ እዋናት ኣብ እዋን ዓመታዊ ንግደት ዝግበር ጸወታ እዩ። ነገድቲ ንስም ታቦት ዓዶም እናልዓሉ ክቢ ብምፍጣር ኢድ ንኢድ ብምትሓዝ ይጻወትሉ። መለኸት ድማ ኣብዚ ጸወታ ኣገዳሲ ተራ ትሕዝ ነይራ። ተዘውታርነት ናይዛ መሳርሒ ድማ ዕዙዝ ነይሩ። ሳልሳይ ስታሊለ። ኣብ እዋን ቅዱስ ዮሃንስ መስቀልን ብብዝሒ ዝጽወት ኮይኑ፣ መለኸት ኣብዚ እዋን ንፍሉይ ቦታ ነይርዋ እዩ። ራብዓይ ደበላ። ኣብ ዝተፈላለዩ ናይ ሓጎስ ማሕበራዊ ኣጋጣሚታት ሴፍ ሒዝካ እናነጠርካ ብወኒ ዝጽወት እዩ። እዚ ብቐንዱ ብመለኸትን ወይ እውን ብእምልታ እዩ ዝዋዕዋዕ። ሓምሻይ ግብኣት። ኣጋይሽ ንምቕባል ወይ ንምእታው ዝዕድም ጸወታ እዩ። ነዚ ዝሰምዑ ኣኣንገድትን ተቐበልቲ ኣጋይሽን ዝኾኑ ደቂ ዓዲ ድማ ብዓጀባን ብመገዲ ብምኽፋትን ኣጋይሾም ይቕበሉ። ብዘይካዚ ንህዝቢ ሓደ ዓድን ጎደቦን ከም መእከቢ፣ ታቦት ዓዲ ኣብ ዝወጽኣሉን ዝኣትወሉን ንኽብሪ ዝጽወት ዓይነት ቅዲ እዩ። መለኸት ኣብዚ ከም ቀንዲ መሳርሒት ተገልግል። መለኸት ንኣማኢት ዓመታት ኣካል ሙዚቃውን ትርኢታውን ጥበባት ብሄረ ትግርኛ ኮይና ተገልግል ዝጸንሐት እኳ እንተኾነት፣ ሕጂ ግን ቀጻልነታ ኣብ ምልክት ሕቶ ኣትዩ ይርከብ። ኣብዚ ሕጂ እዋን ነዛ መሳርሒት ሙዚቃ ዝጻወትዋ ዘለዉ ሙዚቀኛታት ክልተ ጥራይ እዮም። ኣቶ ኣብርሃም ተኽለማርያምን ምሕረቱ ተኽለማርያምን ይበሃሉ። ንሳቶም ካብ ወለዶም ተቐቢሎም ኣሰሮም ዝስዕቡ ዘለዉ ኮይኖም፣ ራብዓይ ወለዶ ተጻወትቲ መለኸት እዮም። እዞም ሙዚቀኛታት ነዛ ሓደጋ ምጥፋእ ኣንጸላልይዋ ዘሎ መሳርሒት ሙዚቃ ክልኽ ኣብ ምባል ይርከቡ። ኣብ ሃገራዊ ፌስቲቫላትና ይኹን ኣብ ዝተፈላለዩ ኣጋጣሚታት ብምስታፍ ድማ ብዛዕባ ህላውነታን ኣብ መጻኢ ክገጥማ ዝኽእል ስግኣታትን ኣብ ምንጽብራቕ ይርከቡ። እቲ ካልእ ኣስጋኢ ጸገም እቶም ዝጻወቱላ ክልቲኦም ጥራይ ምዃኖም ዘይኮነስ፣ እተን ኣብ ሃገርና ዝርከባ መሳርሒታት እውን እተን ንሳቶም ዝወነንወን ክልተ መለኸት ጥራይ ምዃነን እዩ። እዘን ኣብ ኢዶም ዘለዋ መሳርሒታት ሙዚቃ ኣርባዕተ ወለዶ ተሰጊረን ኣብ ኢዶም ዝበጽሓ እየን። እቲ ካብ ዕንጨይቲ ዝተሰርሐ ክፋለን ከባቢ 150 ዓመት ዝገብረ ክኸውን ከሎ፣ እቲ ሓጺናዊ ክፋላተን ድማ ኣብ 1912 ካብ ዓዲ ጥልያን ዝኣተወ እዩ። ሓደስቲ መሳርሒታት ሙዚቃ ናይ ምስራሕ ተበግሶታት እኳ እንተሃለወ፣ ክሳብ ሕጂ ብዝተፈላለዩ ምኽንያታት ግብራዊ ክኸውን ኣይከኣለን። እዚ ድማ ሓደ ዕንቅፋት ምስጋር መለኸት ናብ ቀጻሊ ወለዶ ኮይኑ ይርከብ። እዛ መሳርሒት ክሳብ ሕጂ ብምዕዛብን ግብራዊ ትምህርቲ ብምውሃብን ክትሰግር ዝጸንሐት እያ። ሕጂ ግን ብዙሕ ብድሆታት ገጢምዋ ይርከብ። ናይዚ ቀዳማይ ምኽንያት ምስ ምምዕባል ዘመናዊ ሙዚቃ ምንቁልቋል ተገዳስነት መንእሰያት ኣሎ። ምስቲ ብርኡይ ዝንጸባረቕ ሕጽረት መሳርሒታት ሙዚቃን ናይ ምስልጣን ተበግሶታትን ዘይምህላውን ተደሚሩ ድማ ኣሻቓሊ ይገብሮ። ኣብዚ ዓውዲ ኣተኲረን ናይ ባህሊ ትካላት ንምዕቃቡ ዝወስድኦ ተበግሶ እኳ እንተጸንሐ፣ ውጽኢት ክርከቦ ግን ኣይተኻእለን ዘሎ። እዛ ንንውሕ ዝበለት ኣካል ያታዊ መሳርሒ ሙዚቃና ኮይና ዝጸንሐት መለኸት እምበኣር፣ ካብ መበቆላዊ ሙዚቃና ክትወጽእ እንከላ እትፈጥሮ ሃጓፋት ቀሊል ኣይኮነን። ዘለዋ ወርቃዊ ሙዚቃዊ ደሃይ ባህላዊ ኣገዳስነትን ክኽሰር እዩ። ስለ ዝኾነ ድማ፣ ነዚ ኣገዳሲትን ንነዊሕ ዘመናትን ዝተሳለየትን ኣካል ያታዊ መሳርሒት ሙዚቃ ብሄረ ትግርኛ ንምድሓን ዕቱብ ቆላሕታን ተበግሶን የድሊ። ክቡራትን ክቡራን ሰማዕትና፣ ንሎሚ ዝተዳለወ መደብ ስነ ቅርሲ ኣብዚ ዛዚምና ኣሎና። ምሳኹም ኣብ መስመር ዝጸናሕኩ ኣብርሃም ሚካኤለ። ሰሰናዩ፣ ዝመጽእ ሰሙን ብካልእ ትሕዝቶ የራኽበና።